ንሎሚ ንግሆ 27 ሰነ ዝተዳለወ ዜናታት ውሽጢ ሃገርን ወጻእን እንሆ። ንምክትታልኩም ብኽብሪ ዝዕድም ሽሻን ምስግና እየ። ፈለማ ኣርእስታቱ። ፕሬዚደንት ኢሳያስ ምስ ቀዳማይ ሚኒስተር ሱዳን ኣብ ክልተኣዊ ዝምድናታትን ዞባዊ ጉዳያትን ዘትዩ። ኣብ ኤርትራ ትማሊ 26 ሰነ ብዝተገብረ ናይ ላቦራቶሪ መርመራ ሓደስቲ ብኮሮና ቫይረስ ዝተታሕዙ ተረኺቦም። ኣብ ኢጣልያ ኣብ ሓንቲ ንእሽተይ ቁሸት ልዑል መጠን ሓድሽ መልከፍቲ ኮሮና ቫይረስ ብምምዝጋቡ መንግስቲ ሰራዊት ኣዋፊሩ። ኣብ ቻይና ንመዓልታት ዝወቕዐ ብርቱዕ ዝናብ ዘስዓቦ ሓደጋታት ልዕሊ 300,000 ሰባት ብኣሉታ ከም እተጸልዉ ተሓቢሩ። ዜና ብዝርዝር። ፕሬዚደንት ኢሳያስ ኣፈወርቂ ትማሊ 26 ሰነ ኣብ ሰዓታት ቅድሚ ቀትሪ ምስ ቀዳማይ ሚኒስተር ሱዳን ዓብደላ ሓምዶክ ኣብ ክልተኣዊ ዝምድናታትን ዞባዊ ጉዳያትን ዘተኮረ ሰፊሕ ዘተ ኣካይዱ። ፕሬዚደንት ኢሳያስን ቀዳማይ ሚኒስተር ሓምዶክን ኣብ ርክቦም ምትሕግጋዝ ሃገራት ቀርኒ ኣፍሪቃ ምርጫ ዘይኮነ ግድነታውን መሰረታውን ከም ዝኾነ ጸቒጦም ድሕሪ ምዝርራብ፣ ኣብ መንጎ ሃገራት ዞባ ንዝፍጠር ምስሕሓብን ፍልልያትን ዝፍትሓሉ መቓን ከም ዝኸውን ጽኑዕ እምነቶም ገሊጾም። ኣብቲ ርክብ ብወገን ኤርትራ ሚኒስትር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕሬዚደንት ኣቶ የማነ ገብረኣብን ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስን፣ ብወገን መንግስቲ ሱዳን ድማ ሚኒስትር ጉዳያት ካቢነ፣ ሚኒስትር ጉዳያት ወጻኢ ከምኡውን ሚኒስትር ልምዓት ማይን መስኖን ተረኺቦም ነይሮም። ኣብ ሰዓታት ድሕሪ ቀትሪ ድማ ፕሬዚደንት ኢሳያስን ምስኡ ሓቢሮም ዝተጓዓዙ ሰበ ስልጣንን ካብ ካርቱም 127 ኪሎ ሜተር ርሒቑ ናብ ዝርከብ ፕሮጀክት ሕርሻዊ ልምዓትን ኣግሮ ኢንዱስትሪን ዑደት ኣካይዶም። ፕሬዚደንት ኢሳያስ ብ25 ሰነ እውን ምስ ኣቦ ወንበር ልኡላዊ ባይቶ ጀነራል ዓብደል ፍታሕ ኣልቡርሃን ኣብ ዝገበሮ ርክብ፣ ኣብ ሱዳን ድሕሪ ዝተኸስተ ሓድሽ ፖለቲካ ሃዋህውን ድሕሪ ስምምዕ ሰላም ኤርትራን ኢትዮጵያን ዝመጸ ዞባዊ ምዕባለታትን ዛዕባ ገይሮም ኣብ ዝዘተየሉ፣ ኣቐዲሞም ዝተበጽሑ ናይ ምትሕግጋዝ ስምምዓትን ገስጋሶምን ብምግምጋም፣ ሓባራዊ ሽርክነትን ዞባዊ ውህደትን ንምዕዛዝ፣ ከምኡውን ብክልቲኤን ሃገራት ወጺኡ ዘሎ ጥሙሓዊ መደባት ብኣድማዕነት ንምትግባር ሓባራዊ ጻዕሪ ክድንፍዕ ተሰማሚዖም። ካብ ሚኒስትሪ ጥዕና ናብ ዝመጸና ሓበሬታ ምስ እንሰግር፣ ኣብ ዝሓለፈ ሳምንታት ብብዝሒ ካብ ሱዳን ንዝኣተዉ ኣብ ከባቢ ኣዲባራ ኣብ ዝርከብ ማእከላት ውሸባ ትማሊ 26 ሰነ ንቀዳማይ ጉጅለ ኣብ ዝተገብረ ሰፊሕ ናይ ላቦራቶሪ መርመራታት 23 ሰባት ብኮሮና ቫይረስ ከም ዝተለኽፉ ተረጋጊጹ ኣሎ። ምንቅስቃስ ህዝቢ ካብ ሓደ ሃገር ናብ ካልእ ተኣጊዱ እኳ እንተሎ፣ ፍኑው ዋሕዚ ዜጋታት ካብ ጎረባብቲ ሃገራት ኢትዮጵያ፣ ሱዳን፣ ጅቡትን የመንን ብመሬትን ባሕርን ግን ቀጻሊ እዩ ዘሎ። ዛጊት እቲ ቁጽሪ 9,163 በጺሑ ኣሎ። እዚ ከምዚ ኢሉ እንከሎ፣ ካብቶም ኣብ ዞባ ጋሽ ባርካ ኣብ ሆስፒታል ተዓቂቦም ዘድሊ ክንክን ክግበረሎም ዝጸንሑ ብቫይረስ ኮሮና ዝተለኽፉ ዜጋታት 14 ሓውዮም ነናብ ቤቶም ተፋንዮም ኣለዉ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 167 በጺሑ ኣሎ። 53 ካብዚኣቶም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 114 ድማ ኣብ ሆስፒታል ይርከቡ። ሚኒስትሪ ጥዕና፣ 26 ሰነ 2020። ኣብ ከተማ ባጽዕ ኣብ ትርከብ ማእከል ክንክን ኣደን ህጻንን ኣማተረ ኣገልግሎት ቅድሚ ሕርሲ ምስ ቀዳማይ ሽዱሽተ ኣዋርሕ ናይ 2019 ብምንጽጻር ብኣስታት 18 ሚእታዊት ዕብየት ከም ዘመዝገበ ሓላፊ እታ ማእከል ነርስ ሰናይት ሕሩይ ሓቢራ። እታ ማእከል ብቐንዱ ኣብ ነፍሰ ጾራትን ህጻናትን ከምኡውን ኣብ ዕድመ ወሊድ ዝርከባ ደቂ ኣንስትዮ ኣተኪራ ከም እትነጥፍ ዝገለጸት ነርስ ሰናይት፣ እዚ ምስቲ ብቐጻሊ ዝካየድ ጎስጓሳት ኣብ ምንካይ መጠን ሞት ኣደን ህጻንን ዝምስገን ውጽኢት ከም እተረኽቦ ኣረዲኣ። ብጉድለት ጽሬት ዝስዕቡ ሕማማት ንምክልኻል ሓያል ጻዕሪ ከም ዝካየድ፣ ከም ውጽኢቱ ድማ ተጠቃምነት ዓይኒ ምድሪ ብሰፊሑ ከም ዝተኣታተወ ጠቒሳ ድማ፣ ሕማም ዓሶ ንምክልኻል እውን ንነፍሰ ጾራት ናምስያ ከም ዝዕደል ኣብሪሃ። ማእከል ክንክን ኣደን ህጻንን ኣማተረ ኣገልግሎታት ቅድምን ድሕርን ሕርሲ፣ ኣልትራሳውንድ፣ ሕክምናዊ ኣገልግሎትን መጥባሕትን፣ ፍወሳ ትሕቲ 5 ዓመት ህጻናት፣ ወለንታዊ ምኽርን ማዕዳን፣ ከምኡውን ኣብ ዕድመ ወሊድ ንዘለዋ ደቂ ኣንስትዮ ክታበት ትህብ። ማእከል ክንክን ኣደን ህጻንን ኣማተረ ንነበርቲ እምበረሚ፣ እምኩሉ፣ ሕጥምሎ፣ ዶጎሊ፣ ሕርጊጎ፣ ወቂሮ፣ ከምኡውን ካብ ገልዓሎ፣ ጢዖን ፎሮን ንዝመጻ ነፍሰ ጾራትን ኣዴታትን ኣገልግሎት ከም እትህብ ሰነዳት የመልክት። ኣብ ዞባ ማእከል ነበርቲ ሰለስተ ምምሕዳራት ንኡስ ዞባታት፣ ከምኡውን ኣብ ዞባ ደቡብ ነበርቲ ንኡስ ዞባ ዓዲ ቀይሕ ንጽጉማት ወገናት ሓገዝ ኣበርኪቶም። ብመሰረት ዝበጽሓና ሓበሬታ፣ ኣብ ንኡስ ዞባ ሰምበል ኢንዳስትሪ ዓለባ ኤርትራ ዘወፍዮ 50 ኩንታል እኽሊ ኣብቲ ምምሕዳር ንዝነብራ ጽጉማት ስድራ ቤታት ተዓዲሉ። ኣብ ንኡስ ዞባ ጋላ ነፍሒ ምምሕዳራት ከባቢ ላግዮንን ዓዲ ሓሙሽተን ገበርቲ ሰናይ ዘወፈይዎ 160,000 ናቕፋ፣ ማሕበረኮም ኣውገት ገጀረት ዘበርከቶ 10,000 ናቕፋ፣ ማሕበር ሰላም ማይ ጭሆት ዝለገሶ ልዕሊ 3000 ናቕፋ፣ ማሕበር መተዓቢቲ ወኪ ዘዋጽእዎ 5000 ናቕፋ፣ ከምኡ እውን መዋእለ ህጻናት ሰረት ዘወፈዮ 1000 ናቕፋ ብተመሳሳሊ ኣገባብ ተመቓሪሑ። ኣብ ምምሕዳር ንኡስ ዞባ ዕዳጋ ሓሙስ ድማ ስድራ ግራዝማች ልጃም ኢሳ ብስም ነፍስሄር ጓሎም ምጽላል ልጃም ዘወፈይዎ 15,000 ናቕፋ፣ ኣብ ኣርባዕተ ኣስመራ ድማ ብስም ነፍስሄር ኣርሴማ ዳዊት ዝተወፈየ 10,000 ናቕፋ ንጽጉማት ተኸፋፊሉ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዓዲ ቀይሕ ካብ ነበርቲ ሰራሕተኛታት ትካላት መንግስቲ፣ ሃይማኖታውያን ትካላት፣ ሃማደአን ኮማዊ ማሕበራትን ዝተዋጸአ 90,300 ናቕፋ ንዝተጸገማ ስድራ ቤታት ተዋሂቡ። ብዘይካዚ፣ ብቤት ጽሕፈት ሕግን ስርዓትን ዝተታሕዘ ብዘይሕጋዊ ኣገባብ ክሽየጥ ዝተረኽበ ንብረት ንጽጉማት ክዕደል እንከሎ፣ ኣብ ምምሕዳር ከባቢ ደርዓ እውን 217,800 ናቕፋ ተመቓሪሑ። ብኻልእ ወገን፣ 51 ግዱሳት ኤርትራውያን ነበርቲ ዓባይ ብሪጣንያ ለበዳ ኮሮና ፈጢርዎ ንዘሎ ቁጠባዊ ጸገማት ንምቅላል፣ ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ 2,720 ፓውንድ ሓገዝ ኣበርኪቶም። ክቡራት ሰማዕትና፣ ዜና ውሽጢ ሃገር ኣብዚ ይፍጸም። ዜናታት ወጻኢ ክምለሰኩም እየ። ምሳና ጽንሑ። ናብ ዜናታት ወጻኢ ምስ እንሰግር፣ ኣብ ኢጣልያ ንሸነኽ ሰሜናዊ ምዕራብ ካብ ከተማ ናፖሊ ኣብ እትርከብ ቁሸት ዛጊት መበገሲኡ ዘይተነጸረ ለበዳ ኮሮና ቫይረስ ብምኽሳቱ፣ መንግስቲ ናብቲ ከባቢ ሰራዊት ብምውፋር ንምቁጽጻሩ ጻዕርታት የካይድ ከም ዘሎ ተቓሊሑ። ብመሰረት ጸብጻባት ጥዕና ኢጣልያ፣ ኣብታ ሞንደራጎኔ ዝተባህለት ቁሸት ልዕሊ 49 ሰባት ብኮሮና ቫይረስ ከም ዝተለኽፉ ድሕሪ ምርግጋጽ እዩ መንግስቲ ነቲ ስጉምቲ ክወስድ ዝተገደደ። መብዛሕትኦም ነበርቲ ናይታ ቁሸት ኣብቲ ዞባ ኣብ ዝርከብ ማእከላት ሕርሻ ኣብ ወቕታዊ ስራሕ ዝተዋፈሩ ዜጋታት ቡልጋርያ ምዃኖም ዝሕብሩ ሰብ መዚ ጥዕና ኢጣልያ፣ ነቲ ተኸሲቱ ዘሎ ለበዳ ንምቁጽጻር ተሪር ስጉምቲ ክወስዱ ከም እተገደዱ ኣፍሊጦም። እዚ ዝግለጽ ዘሎ፣ መንግስቲ ኢጣልያ ምስ ካልኦት ሃገራት ኤውሮጳ ዘራኽብ ዶባት ምኽፋት ዘጠቓልል ምፍኳስ እገዳታት ኣብ ዝወስደሉ ዘሎ ብምዃኑ፣ ዝያዳ ኣስጋኢ ከም ዝገበሮ ይሕበር። ብኻልእ ወገን፣ ከም ኣካል ናይቲ መንግስቲ ፈረንሳ ቁጠባ ንምብርባር ዝወስዶ ዘሎ ናይ ምፍኳስ እገዳታት ስጉምቲ፣ ኣብ ከተማ ፓሪስ ዝርከብ ሃገራዊ መዕርፎ ነፈርቲ ኦርሊ ካብ ትማሊ 26 ሰነ ኣትሒዙ ስርሑ ክጅምር ኣፍቂዱ። እንተኾነ ግን፣ ንገያሾ ከፋንዉ ዝመጹ መቕርብ ናብ ውሽጢ እቲ መዕርፎ ነፈርቲ ክኣትዉ ከም ዘይተፈቕዶም፣ ዝኾነ ገያሻይ ድማ ናብ ኣፍን ኣፍንጫን መሸፈኒ ክወዲ ግድነታዊ ምዃኑ ተገሊጹ። እቲ ሃገራዊ መዕርፎ ነፈርቲ ኣብ መዓልቲ ልዕሊ 90,000 ገያሾ ዘእንግድ ዝነበረ ሓደ ካብ ዓበይቲ ባባት መጓዓዝያ ኣየር ፈረንሳ እዩ። ብደረጃ ዓለም ብ26 ሰነ ጠቕላላ ብኮሮና ቫይረስ ናይ ዝተለኽፉ ቁጽሪ ልዕሊ 9.7 ሚልዮን፣ ቁጽሪ ዝሞቱ ድማ ልዕሊ 492,000 በጺሑ ኣሎ። ኣብ ኣህጉር ኤውሮጳ ብጠቕላላ ኣስታት 2.4 ሚልዮን ብኮሮና ቫይረስ ከም እተለኽፉ ዝተረጋገጹ ክህልዉ እንከለዉ፣ ኣስታት 190,000 ካብዚኣቶም ህይወቶም ከም ዝሰኣኑ ይግለጽ። ብተመሳሳሊ ኣብ ሰሜን ኣሜሪካ ልዕሊ 2.9 ሚልዮን ክልከፉ እንከለዉ፣ ልዕሊ 163,000 ከም ዝሞቱ፣ ኣብ ኤስያ ኣስታት 2.1 ሚልዮን ከም እተለኽፉን ልዕሊ 52,000 ከም ዝሞቱን፣ ኣብ ደቡብ ኣሜሪካ ኣስታት 2 ሚልዮን ክልከፉ እንከለዉ፣ ኣስታት 78,000 ከም ዝሞቱ፣ ኣብ ኣፍሪቃ ድማ ልዕሊ 351,000 ከም ዝተለኽፉን ልዕሊ 9,000 ከም ዝሞቱን ጸብጻባት ጥዕና ይሕብሩ። ኣብ ምብራቓዊ ሸነኽ ቻይና ንመዓልታት ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ፣ ጋሻ ውሕጅን ምህማም መሬትን ልዕሊ 300,000 ሰባት ብኣሉታ ተጸልዮም ከም ዘለዉ ማዕከናት ዜና ኣቃሊሐን። በቲ ካብ ሰሉስ 23 ሰነ ተኸሲቱ ዘሎ ብርቱዕ ዝናብ ዝዓብለሎ ኩነታት ኣየር፣ ኣውራ ተጸልያ ናይ እትርከብ ዞባ ጂያንግሲ ምምሕዳር ናይ ባህርያዊ ሓደጋ መጠንቀቕታ ኣዊጁ ኣሎ። ብመሰረት ሰብ መዚ ሲቪላዊ ድሕነት እቲ ዞባ፣ በቲ ሓደጋ ዕልቕልቕን ጋሻ ውሕጅን ልዕሊ 27,000 ሄክታር ናይ ሕርሻ መሬት ከም ዝባረመ፣ ከምኡ እውን ኣስታት 100 ኣባይቲ፣ ዝተፈላለየ ትሕተ ቅርጺ መጓዓዝያን ኤሌክትሪክሲቲን ከም ዝዓነወ ክፍለጥ ተኻኢሉ ኣሎ። ዛጊት ልዕሊ 21,000 ሰባት ናብ ውሑስ ከባቢታትን ግዝያዊ መጽለልን ከም ዝግዕዙ ከም ዝተገብረ ድማ ተሓቢሩ። ጸብጻባት ምክትታል ሜትሮሎጂ ቻይና ከም ዝጠቐሶ፣ ኣብ ዝሓለፈ ሰለስተ ተኸታታሊ መዓልትታት ኣብቲ ዞባ ልዕሊ 100 ሚሊሜተር ዝናብ ክወቅዕ እንከሎ፣ ኣብ ገለ ክፋላት ድማ ልዕሊ 20 ሚሊሜተር ተመዝጊቡ። ግዳያት ንምርዳእን ነቲ ሓደጋ ንምግታእን ብኣሽሓት ዝቑጸሩ ኣባላት ኣሃዱታት ሲቪላዊ ድሕነት ተዋፊሮም ከም ዘለዉ ድማ ተገሊጹ። ናይ መወዳእታ ዜና፣ ኣብ ህንዲ ኣብ ዝሓለፈ ክልተ መዓልታት ኣብ ክልተ ክፍላተ ሃገር ብዘጋጠመ ሓደጋ በርቂ ልዕሊ 100 ሰባት ከም ዝሞቱ ንሰብ መዚ ሲቪላዊ ድሕነት ብምጥቃስ ማዕከናት ዜና ትማሊ 26 ሰነ ኣቃሊሐን። ኣብ ዞባ ኡታር ፕራደሽ ኣብ ዝሓለፈ 24 ሰዓታት ብዝተኸስተ በርቂ ዝዓብለለ ኩነታት ኣየር ብውሕዱ 24 ሰባት ክሞቱ እንከለዉ፣ ኣብ ክፍላተ ሃገር ቢሃር ድማ ብ28 ሰነ ብዘጋጠመ ተመሳሳሊ ሓደጋ 84 ሰባት ከም ዝሞቱ ተሓቢሩ። ብጠቕላላ ኣብዚ ዝሓለፈ ክልተ መዓልታት 107 ሰባት ብሓደጋ በርቂ ህይወቶም ከም ዝሰኣኑ ሰብ መዚ ሲቪላዊ ድሕነት ህንዲ ኣነጺሮም። ቀዳማይ ሚኒስተር ናሬንድራ ሞዲ ኣብ ናይ ውልቂ ናይ ትዊተር ገጻቱ ኣብ ዝለጠፍዎ ሓበሬታ፣ ምምሕዳራት ተን ክፍለተ ሃገር በቲ ባህርያዊ ሓደጋ ብኣሉታ ንዝተጸልወ ከባቢታት ሰብኣውን ንዋታውን ደገፍ ክገብራ ምዃነን ሓቢሩ ኣሎ። ብመሰረት ጸብጻባት ምክትታል ሜትሮሎጂ፣ ኣብ ዞባ ደቡባዊ ምብራቕ ኤስያ ብሓፈሻ፣ ኣብ ህንዲ ድማ ብፍላይ፣ ኣብ ወርሓት ግንቦትን ሰነን ሓደጋታት በርቂ ብብዝሒ ከም ዝኽሰት፣ ብሰንኩ ድማ ብቐሊል ዘይግመት ሰብኣዊ ክሳራታት ከም ዝስዕብ የነጽሩ። ኣብ ህንዲ ኣብ 2017 ልዕሊ 2880፣ ኣብ 2018 ድማ ልዕሊ 2350 ሰባት ብሓደጋ በርቂ ህይወቶም ከም ዝሰኣኑ ጸብጻባት ይሕብሩ። ኣብ ዞባ ኡታር ፕራደሽ ጥራይ ኣብ 2019 ልዕሊ 230 ሰባት ብበርቂ ከም ዝሞቱ እቶም ጸብጻባት ይጠቕሱ። መብዛሕትኦም ግዳያት ናይዚ ባህርያዊ ሓደጋ ግራውቶም ንምድላው ዝወፍሩ ኣካላት ሕብረተሰብ ህንዲ ምዃኖም ይግለጽ። ቁጠባ ህንዲ ብቐንዱ ኣብ ሕርሻ ዝምርኮስ ምዃኑ ዝሕብሩ ጸብጻባት፣ ቀንዲ ምንጪ ማይ ናይዚ ድማ እቲ ካብ ሰነ ክሳብ መስከረም ዝወቕዐ ዝናብ ምዃኑ ይገልጹ። ክቡራትን ክቡራን ሰማዕትና፣ ስለምክትታልኩም ብምምስጋን ዜና ኣብዚ ይፍጸም።